በታ መዓልቲ እቲኣ የሱስ ካብ ቤት ወጺኡ ኣብ ገምገም ባሕሪ ተቐመጠ። ብዙሕ ህዝቢ ናብኡ ተኣከበ። ናብ ጃልባ ኣትዩ ክሳዕ ዝቕመጥ ከኣ ኵሉ እቲ ህዝቢ ኣብ ገምገም ባሕሪ ደው ኢሉ ነበረ። ብምስላታት ድማ ብዙሕ ነገሮም፣ ከምዚ እናበለ፣ እንሆ፣ ዘራኢ ክዘርእ ወፈረ። ክዘርእ ከሎ ገሊኡ ኣብ ጥቓ መገዲ ወደቐ፣ ኣዕዋፍ መጺአን ድማ በልዐኦ። ገሊኡ ኸኣ ብዙሕ ሓመድ ኣብ ዘይብሉ ከውሒ ወደቐ፣ ዓሚቝ ሓመድ ስለ ዘይብሉ ድማ ቀልጢፉ በቖለ። ጸሓይ ምስ በረቐት ሃጐጐ፣ ሱር ስለ ዘይብሉ ድማ ነቐጸ። ገሊኡ ኣብ እሾኽ ወደቐ፣ እቲ እሾኽ ድማ ዓበየ፣ ሓነቖ እውን። ገሊኡ ኣብ ጽቡቕ ምድሪ ወደቐ። ገሊኡ 100፣ ገሊኡ 60፣ ገሊኡ ድማ 30 ፈረየ። ትሰምዕ እዝኒ ዘላቶ ይስማዕ። እምበኣርሲ ንስኻትኩም ምስላ ዘራኢ ስምዑ። ቃል መንግስቲ ሰሚዑስ ዘየስተውዕሎ ኵሉ እቲ ክፉእ ይመጽእ እሞ ነቲ ኣብ ልቡ እተዘርአ ይምንጥሎ። እቲ ኣብ ጥቓ መገዲ እተዘርአ እዚ እዩ። እቲ ኣብ ከውሒ እተዘርአ ኸኣ ነዚ ቃል ሰሚዑ ብኡብኡ ብሓጐስ ዝቕበሎ እዩ። ንሽዑ ጥራይ እዩ እምበር ሱር ግና የብሉን። ስለቲ ቃል መከራ ወይ ስደት ምስ ኮነ ብኡብኡ ይዕንቀፍ። እቲ ኣብ እሾኽ እተዘርአ ኸኣ ነዚ ቃል ዝሰምዖ እዩ። ጓሂ እዛ ዓለም እዚኣን ምዕሻው ሃብትን ግና ነቲ ቃል ይሓንቆ፣ ከይፈረየ እውን ይተርፍ። እቲ ኣብ ጽቡቕ ምድሪ እተዘርአ ኸኣ ነዚ ቃል ሰሚዑስ ዘስተውዕሎ እዩ። ንሱ ፍረ ይፈሪ፣ ገሊኡ 100፣ ገሊኡ 60፣ ገሊኡ ኸኣ 30 ይእቶ።